ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። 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 ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም። ኣረ፣ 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 ጽቡቕ፣ ጽቡቕ። እዛ ጓለይ ከኣ ኣላ ኣብዚ፣ ጓለይ ኣብዚ መጺኣ እወ። ከይተዋጥረኒ ደሓን። እወ። ተምሃራይ ተሻዓይ ክፍሊ ከለኹሲ፣ ናይ ቤት ትምህርቲ፣ ተዋስኦ ተዋሲእና ነርና። ኣቦ ኮይነ ከኣ ሽዑ። ካብኡ እያ ካብ ታሽዓይ። ኣብ ታሽዓይ ክፍልስ ሰቦ ብጣዕሚ፣ ዋላ ብነብሲ እውን ኣይቀጢን ገለ ነይረ። ሽዑ ኣቦ ነጸላ ጌርና ኢና የብኪ፣ የልቅስ ከኣ ነይረ። እወ። ወይ፣ ገለ እንዳበልኩ። እወ። ሕጂ እቲ ዳይሬክተር ናይቲ ቤት ትምህርትና መጺኡ፣ "ከመይ ጌርካ ክኢልካዮ እቲ መልቀስ?" ኢሉኒ። እወ። እንደ ገለ ኢለ። ሕጂ ምሳይ ድዩ ተዋሃሂዱ ወይ ከኣ ምስቲ ቀጻሊ ምስ ዓበይቲ ልዕሊ ተምሽ ካባኻ ዝዓበዩ ዋላ በዚ ናይ ማሰታት ምሕታት ድዩ ገለ ኣብቲ ናይ ኣቦነትሲ ብፍላይ ዋላ ብቋንቋ ብድምፂ ገለ ክኢለዮ እንታይ ክብሎ ኣይክእልን ግን ከምኡ መስለኒ። Thank you። የቐንየለይ፣ የቐንየለይ ጆሜር ሓወይ። እስከ፣ ኣባ ሓወይ ገለ መልሲ ኣለኒ ክትብል ጸኒሕካ፣ ድሕሪኣ እውን ናትካ እያ እታ ሕቶ በጋጣሚ። ቅድም እወ፣ መለስ። መለሲ ካብ ታሽዓይ ክፍሊ እንድዩ ዝብል ዘሎ። ሕጂ ኣምላካ ንዑ ርእዩ ንህለካ እዚአን ኣልይወን። ሕጂ ካብ ብርሒ ኸዓ ቀንዲ ኣቦ ተምስሎ። ሕጂ ብርሒ ምልክት ኣቦነት። ጽናሕ በል፣ ሕራይ። ጆሜራ ሓወይ ጨጉሪ ይዝራእ ኣሎ ኢሎምዎ፣ ነዚ እንታይ ትምልሰሉ? ክሳብ ክንድዚ ትሽገርሲ? እ? ኣታ ምስ ሰበይተይ ከተባእስ። ጨጉሪ ተኺለ ደኣ ኣቦ ጌርካ ከይተበለትና። ናብ ንእሽተይ ንዓይ ትፈልጠኒ ብበረሓ እየ እኒኣ፣ በቃ። ብፍላይ ከኣ ብርሒ ብዙሕ እንታይ ይበሃል፣ ከምዚ ዝትከል ሕጂ ገለ ከምኡ ሓሲበ ኣይፈልጥን እየ። ምኽንያቱ ከምዛ ናይ ሮናልዲኖ እያ፣ ምስ ስኑ፣ ምስ ብርሒ። ጽቡቕ፣ ጽቡቕ። ብዘለካ ጽባቐ እዩ። ሕራይ፣ ኣብ ናባኻ እያ እዛ ሕቶ። እንታይ እያ ትብል፣ ካብ ርእይቶ ተዓዘብቲ ካብ ዝመጸት? ኣቤል፣ ታክሲስታ ከም ምዃንካ መጠን ይብሉ። ብጣዕሚ ኢኻ፣ ኣብኡ ከም ታክሲስታ ኮንካ ትዋሳእ ዘለኻ እሞ፣ እስከ ንቐጻልስ ሰብ ክትሰቅል መደብ ኣለካ ድዩ? ገራጅ ኣትያ፣ ላባጆ ኣትያ ጥራሕ እንዳበልካና ይብሉኻ ኣለዉ እሞ፣ እስከ እንደገና ታክሲ ከኣ ገዚኤ ክሰደልካ እየ ኢልካ ሓደ ካብ ተዓዘብትስ፣ ዋዕ ገለ ኢልና ተሓጒስና። ርእይ ምስ ኣበልናስ ደሓር ናይ ሰሓቕ ምልክት ከኣ ገይርና። እወ፣ እታ ርእይቶ ርእየያ ነይረ እንዴ? እወ። ከም መደብ ሕጂ ንኹሎም፣ ተኸታተልትና ክትሕጎሱ፣ እታ ሳልሳይ ማንጃ ፍቓድ ወዲኤያ ስለ ዘለኹ፣ እታ ታክሲ ክትሕዘላ ትኽእል መምርሒ ፍቓድ ማለት እዩ። እወ። ሒዘያ ስለ ዘለኹ፣ ድሕሪ ሕጂ ኣብ ደገ ወጺኻ ምዝራብ የለን። ኣብ ታክሲ ኮንካ እያ። ሰብ እናብጻሕካ እያ። ኣብ ውሽጢ ታክሲ። እወ። ካልኣይቲ ታክሲ ክገዝኣልካ እየ ዝበለ ኸኣ ደሓን ቦልኩስ ኣላትኒ። ቦልኩስ ኣላ? እወ፣ ቦልኩስ ኣላ። Thank you በለኒ። እሞ እዛ ቦልኩስ ደኣ እንታ ብሓወይ። ናይ ከምታ ቦልኩስ፣ ናይ ሳንዳጎ። ናይ ቦልኩስ ከይዕለለካ ዓንዳይ። ኣላ፣ ኣነ ኸኣ ዕላል ናይ ቦልኩስ ኣላትኒ። እታ ቦልኩስ ኣብ ሴማፎሮ እያ ደው ትብል። ሴማፎሮ ክትፈቱ ማለት። ናይ መን እያ? ናይ ኣቤል? ናይ ኣቤል እንድያ። እወ። ተሓረቕ ዲኻ? ናይ ብሓቂ ሓደ ግዜ ንብረት ነይሩ ናይ ኣሃዱ ከነብፅሕ እንዳኸድናሲ፣ በቃ ኣብ መወዳእታ ኣብ በረኻ ንፍዕቲ እያ። እወ፣ ኣብ በረኻ። ሽው ኢላ እዛ ዓዲ ጓዕዳ ወዲኣቶ ምስ መፀት፣ ልክዕ ኣብዚ ናይ ፍረ ሰላም ቤት ትምህርቲ እቶም ተምሃሮ ክሰግሩ ከለዉ ኣብኣ ደው ኢላ። ሽዑ ክንደፍእ ተበልና፣ ብምሉኦም እቶም ተምሃሮ ንዋሳእ ዘለና መሲልዎም። ትዋስኡ ዲኹም ዘለኹም? ኣነ ቆቢዐይ ደፊኤ፣ በቃ ንሱ መወዳእታ ተምሃሮ ምልእቲ ኣፋንዮም። ደፊኦማ? ደፊኦም ምስ ኣፋነውና ቁሩብ ተሲኣ እንደገና ኣበይ ክትፈቱ ዝደው ዘብል ኣብታ ሽድ፣ ኣብታ ፊያት ሰርክል ፊያት ተኸባብ። ኣብኣ። ሴማፎሮ። ካብኣ ሕልፍ ምስ በልካ ሽዳ። ክትፈቱ ሴማፎሮ። ንኣውቶቡስ እያ ግዜ ተፈቲና ነይራ። ኣንታ ኣባ ሓወይ እንተ ደኣ እዛ ጉዳይ ቦልኩስ ደኣ ኣላትኒ ኢልካ ትጀሃራ። ኣነ ኸኣ ምስ ናይ ሳንዳጎ ፈሪሐ ኢልካ ከምቲ ኣቑሑታ ፋሕ እንዳበለት እያ ትኸይድ ኢሉ ምሽ ህቡብ ስነ ጥበባዊ ግርማይ ሳንዳጎ። እ? ናትካ ኸኣ ሴማፎሮ ነናተን ወላ ሃርያት ኣለወን ማለት እዩ። ከምኡ እዩ እቲ ባህሪ ማለት እዩ። ሕጂ ሰብ ክድይብ እንተኾይኑ ብጸጋም ሒዝዋ እዩ ዝኸይድ። ዘጓኖ። ኣብታ ቀብሪ ኸኣ ጠጠው ኢላቶ ነይራ። ኣብ ቀብሪ? ቀብሪ ከይዱ ነይሩ። ዘሕተቶ ንሓ ቀብሪ። ቀብሪ ሒዝዋ ከይዱ ሰብ ተማሊኡ። ቀብሪ ሰብ ተማሊእኻ መኪና ኣላትና ኢልካ ተኣማሚኖም ከይዶም ሲ ከመይ እያ እዛ ናይ ቀብሪ ጉዳይ? እወ፣ ማለት ሲ ነይሮም፣ ጆን ነይሩ፣ ዳኑ ነይራ፣ ተሃዊኽና ኢና ናብ ናይ ግርማይ ኣጋጣሚ ሓፍቱ ሳይ ኮይናቶ ሓዝሓዝ ኢና ተኩስና። ከይዳ ከይዳ ቅድም ኣበይ ጠጠው ኢላ? ዳ ማቻላ እያ። እታ ኣብኡ ጠጠው ኢላ ፍናቲ ሓደ ወዲ ዳሓመቶ ሓጋጊዝና ከይድና። ኣብቲ ክሳይ ምስ በጻሕናስ ቀባሮ በጺሖም ቀቢሮም እንዳተመልሱ ከለዉ በል ተበል። ሕጂ ጆን ብባህሪኡ ከምዚ ኣብ ግዜ ወይ ኣብታ ክብላ ዘለዎ ግድን እዩ ክሰድ ሓሪቑ። ብቆዶም በዚኣ ዶ ምጻእ ታክሲ እኮ ኢለካ ነይረ ይብል። ኣታ ጆን ደሓን ኖርማል እንዲ እንታይ ይመስል? ኖ፣ ኖ፣ ንዓይ ሕጂ ጎዞ ክንከይድ ኢና። ተተሓሒዝና ገዛ ከይድና ገለ ኣዕሊልና ማለት እዩ። ኣብ በይንኻ ኣይኮነን፣ ወላ ናይ ኣሮን እኮ ቮልኩስ እያ። በዚ ቮልኩስ እያ፣ ኣጋጣሚ፣ ቮልኩስ እያ። በዚ ኣጋጣሚ። ጽቡቕ ሌላ። ኣብ ሰማፎሮ ግን ጠጠው ኣይትብልን እያ ቮልኩስ እያ። ኣነ ወኪል ናተን ኮይነ ጠጠው። ጽቡቕ፣ ንቮልጉስ ከዕልለላ እየ። ጆክ ኣላትኒ ምስ ቮልጉስ ትኸይድ፣ እስከ መሰጋገሪ ክትኮነና። ሕራይ። ናይ ቮልጉስ ምስ ተላዕለስ ጆሜ ሓወይ፣ እቲ ዕላል ተዕለልካዮ ኸኣ ይመጻካ እዩ፣ ዘዝተመነኻዮ እዩ ዝህበካ መስለኒ። ኣነ ኸኣ ቅድሚ ሰለስተ ሰሙን ቮልጉስ ገዚኤ። ሚለትረ ግን ኣብ ኮንዲሽን እያ ዘላ። ሕጂ እንታይ ኮይኑ መስለካ ጆሜ ሓወይ፣ ማልያ ገይረ ስለ ዝኸይድ፣ ማልያ ገይረ ስለ ዝኸይድ፣ ምሽ መብዛሕትኡ ሰብሲ ዳርጋ ብዙሕ ዓመታት ብሳይክል እንዲ ለሚድኒ። ሕጂ ብቐዳማይ ኣብ ሓንቲ ስቴሽነሪ እትው ኢለስ ማልያ እየ ገይረ። እዚኣ ምሽ ክስታይ ኮይና ትረኣየክላ ኢለ ጸሊማ። እሳ ኸኣ ምልላይ እንታይ ኸኣ ኮንካ ኣሬ ወዲእካ ዲኻ ታሪክ? ኖ፣ ኖ፣ ኣይወደቕኩን። ገዚኤ ክብላ ደልየ። ተረዲኻኒ? ክሕብራ ከኣ ደልየ። ናይቲ ፍኒስትራ ንደገ ኢደይ ኣውፂኦ ዝኸይድ እዚኣ ኩርናዓ ጥራሕ በይና ጸሊማ ኢለ። ናይ ቮልጉስ ቫገን ዕላል ከዕለኩም ሲ፣ ኣብ ዝሓለፈ እውን ዕሊለያ ነይረ እዛ ጆክ እዚኣ፣ ኤር ቲቪ ነይራ እና መደብ። ኣርባዕተ ናይ ኮሌጅ ተማሃሮ ምስ ወድኡ ትምህርትስ ክቱር ህርፋን ናይ መኪና ምውናን ስለ ዝነበሮም፣ መኪና ምውናን ጥራሕ ዘይኮነ ከኣ መኪና ጌርካስ ባጽዕ ምኻድ ህርፋን ነይርዎም። ሕጂ በቃ ምስ ወድኡ ሪሰርች ፔፐር ኩሉ ግራጁዌሽን ኩሉ ምስ ወድኡስ ኣዋጺና ቮልጉስ ንግዛእ ተባሂሉ። ኣብቲ ዋጋ ከኣ ቁሩብ ጉድል ስለ ዝብላ የተባብዓኻ እየን ንኽትገዝእ። ዋላ ኣብ ውሽጢ ኣቲኻ እንድሕር ኣብያትካ ቮልጉስ ኣባ ሓወይ ቴክኒክ ክነግረካ ሞባይል ኣውጺኻ ኢኻ ትድውል። ቀልጢፍካ ኣይትድፋኣያ። ይድውል እዩ ዘሎ እዩ ዝብለካ ሰብ ሽዑ ስቕ ኢሉ ሓልፈካ። እቶም ዝረኣዩኻ ምስ ሓለፉኻ ኢኻ ሽዑ ትደፍኣ። ኣነ ከምኣ እየ ዝገብር። ጠጠው ተይላትኒ ቀስ ኢለ ምሽ ነቕ እንዳበልኩ የጸግዕ ድሓር ሞባይል እየ ዝሕዝ። ብኸምዚኣ እየ ዝሕዛ ሞባይል። ክቕጽለልኩም ኣዋጺኦም ይገዝእዋ ነዛ ቮልጉስ ቫገን። ቀዳመይቲ እታ ናቶም ጎል እታ ዕላማ ባጽዕ ምኻድ እያ። ስለዚ ክኢላ ኣውቲስታ ነይሩ ምስኦም፣ ተወሳኺ እሶም ኣርባዕተ ጠቕላላ ሓሙሽተ እዮም እዞም ሰባት። ስለዚ ንኺድ ተባሂሎም ተተሓሒዞም ባጽዕ እንዳኸዱ ልክዕ ቤት ገረግሽ ክበጽሑ ከለዉ እቲ ሓደ ደው ኣብላ ይብሎ። ኢሂ እንታይ ኾንካ ኢልዎ። እስኻ ተበሊጽካልና ኣለኻ። ኢሂ ተበሎስ ብቕድሚት ኮንካ ቮልክስቫገን ቬትሮ ስለ ዘይብለን እቶም ኣብ ድሕሪት ዘለዉ ሰለስተ ክቑልቆሉ ይክእሉን እዮም። ልዕሊ ኩሉ ሕጂ እቲ ትህርፎ ዝነበረ እቲ ቅድሚት ዝነበረ እንታይ ኣነ ልዕሊ ኩሉ ትህርፈኒ ቬትሮ ውፂኻ ኢድካ ንደገ ኣቐልቂልካስ ብራቴለ ጌርካ ባፅዕ ምውራድ እያ ደስ ትብለኒ ኢሎም። ባፅዕ ስወረደትና ድሓር ከብ ምንታይ ክትምለስ እያ ኢሎም። ፀገም የለን ቤተሰብ ኣይሱዙ ዘላቶ ስለ ዘላ ጥራሕ ተውርደና ቁልቁለት ስለ ዝኾነ ድሓር ዋላ ፅዒና ንመልሳ ኢልዎ። ስለዚ እዚኣ ኢሎም እንዳኸዱ ይኸዱ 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 መቸም ቮልጉስ ደሓን ትእቶ ቁልቁለት ኮይኑ ከዓ ሓጊዝዋ ጋሕቴላይ ምስ በፅሐት ቂም ኣቦኻይ ከም ቮልጉስካ ቂም ተፈተንካ ተፈተንካ የለን። ተመኩሮ ናይ መኪና ከዓ ስለ ዘይነበረ ወሪዶም ወሪዶም ክሳብ እዚ እሞ ደሓን እንቋዕ ኣብፀሓትና ኢሎም ሽዑ እንዳተዘራረቡ በዓል መኪና ፕራዶ ይመፅእ ሓንሳብ በሉ ኢልዎ። ሕጂ እቲ ሓደ ወፂኦም እንት ኢሎም ናይ ቅድሚት ኮፎኖ ክፍት ተበልካስ ወላ ሓንቲ ጥርሑ ዘየለ። እወ፣ ቮልጉስ፣ እቶም ቮልጉስ ዝያዳ ኣፍልጦ ዘለዎስ ክፍት ተበልካ እቲ ናይ ቅድሚት ኮፎኖስ ዘየለ። ካብኦም እኮ እቲ ራብዓይ ኢለኩም ምሽ ኣነ እኮ ልክዕ ደንጎሎ ክንበፅሕ ከለና ገም ምስ በለት ተረዲኣትኒ ኢሎም። ሞተራ ኣብ ዓይና ኣውዲቕናያ ወፂና ኢሎም። ቮልጉስ ሞተራን ብድሕሪት እዩ። ምስ ከፈቱ ሳልቫትዮ ጥራሕ እዩ ብቕድሚት። ሽዑ ተረዲኣትና እያ። እዚ እዚ ሓቦኛ እያ ከማን እዛ ቮልጉስ ብደይ ሞተር ቁልቁለት ኮይንላ እያ ብዝብፂሓትና ደላ ኢልዎ። ደሓር ኣጋጣሚ በዓል ፕራዶ ከምቲ ዝነገርኩኹም ይመፅእ ሓንሳብ ወሊኦም ጠጠው ብሎ መፂኦም ዓብ ሰብኣዮም። ሰላም ኣቦ ከመይ ፀኒሕኩም? በዚ መስመር ናይ ፍልፍል ሰሎሞን ኣምፂኹም ዋላ በዚ ኢሉ። ኖ፣ ኖ፣ በዚ ናይ ጊንዳዕ እምበር መፂኡ። ፅቡቕ። እሞ ሞተር ገለ ኣይረኣኹምን እዚኣስ ወዲቓትና ሞተር ኢሎም። ዋ፣ ኣቶም ደቀይ ከምኡ ደይኮነ ንዖም ኢሎም ብድሕሪት ከፊቶም ኣርእዮሞም እታ ሞተር። ዝገርመካ እታ ኣውቲስታ እንታይ ኢሎም ሽዑ? ኣታ ወዲ ኣነ ዝገርመኒ ምሽ ኢድካ ደይ ምሃብ ፅቡቕ እዩ። ማዕረ ክንደይ ብቑዕ ኣውቲስታ ምዃነይሲ ሎማዓንቲ ፈሊጠ ኢልካ። ዋ፣ እንታይ ኾንካ ደኣ እስኻ ደኣ ብቑዕ ትብል ገም እንዳበለ ሞተር ገዲፍካ ዶ መጻኻ እስኻ ብቑዕ ኣውቲስታ? ካብ ኣስመራ ክሳብ ጋሕቴላይሲ ብማርሽ እንዴ ትሮ መጽየ ማለት እኮ እዩ፣ ሞተር ብድሕሪት እንድሕር ኣሎ ደኣ ኢልዋ። ምኽንያቱ ተገልቢጣ ኣላ ማለት እኮ እዩ እታ መኪና። ስለዚ ናይ ቮልጉስ ብዙሕ እዩ ዘዕለለና ኣባ ሓወይ። በዚ ኣጋጣሚ እዚ ኩላትኩም ተኸታተልቲ ነዚ መደብ ትከታተልዎ ዘለኹም ኣብ ዝተፈላለየ ኣጋጣሚ ምድፋእ ኣብ ዘድልየና ነዞም ወነንቲ ቮልጉስ ብዘለኩም ናይ ምድፋእ ዓቕሚ ክትተሓባበሩና በዚ ኣጋጣሚ እዚ ሓበሬታ የመሓላልፍ። እዎ፣ ሕራይ፣ ጽቡቕ፣ ክንቅጽል ኢና ሕቶ። ሕራይ፣ ቅዳሕ ኣላትኒ። ክልተ፣ ከምዚ ስኳርታ ጎማ ርኢኻ ኣለኻ ኣብ ሓወይ? ክልተ ወረቐት እየ ዝሕዝ ናይ መራሒ መደብ ኩሉ ግዜ ስኳርታ ጎማ፣ ስኳርታ ወረቐትን ክህልዎ ኣለዎ። ንቐጽል። ሕራይ። ሓደ ኸኣ ዘገርም እዩ። ሕቶ ረኺብና ኢልና ጣዕ ተበልናስ ኢሉስ ምልክት ገይሩስ፣ "እንታይ ኢልና ኢና ወደይ ክንሓተኩም? ዝሕተት እኮ ዘይብልኩም ኩላትኩም ሙሉኣት ኢኹም" ይብለና ኣሎ። ድምቕ ዝበለ ጣቕዒት ሙሉእ ሃቦ እስኪ። ከም ርእይቶ ድማ፣ እቲ ርእይቶ ኸኣ ክጥቀስ ስለ ዘለዎ፣ ኣብዚኣ ቁጽሪ 8 እንታይ ትብል ኣላ? "ንኻብ ደገ ዝመጹ ዝግበር ኣቀባብላስ ኣብ ሃገርና ኣመና ይጋነን ኣሎ። ዝያዳ ነቲ ካብ ምክልኻል ሃገር ዝመጸ ልዑል ኣቀባብላ ተዝግበር።" ማለት ኩሉ ካብ ደገ ዝመጽእሲ ገንዘብ ኣለዎ ኢልካ ማለት ኣይኮነን። ስጋ ይግበር፣ ደርሆ ይግበር ካብ ዘይብልካሲ ከምኡ ዓይነት ስርሓት ይረአ እሞ፣ እዝስ ርእይቶ፣ ከም ርእይቶ እንድዩ ኣቐሚጥዋ ዘሎ። ስለዚ እንተዘይተጋነነ ይሓይሽ ይብል ኣሎ። ንኽብሪ ኢሉ እዩ ህዝብና ከምኡ ዝገብር፣ ግን እዚ ንምባል እዩ። እቲ ርእይቶታት እውን ኣዝዩ ስጡም እዩ፣ ብጣዕሚ ጽቡቕ። ሕራይ፣ ንኢትዮጵያ ናይ መወዳእታ ሕቶ ኣላትና ኢሉና። ኢትዮጵያ ሓፍተይ፣ እዛ ሽምክስ ክትቅይርያ ሓሲብኪ ትፈልጢ ዶ ኢልኪ። እዋ፣ እንታይ ኮይና ትኸውን? ኣነ እኳ ክቕይራ ኢለ ሓሲበ ኣይፈልጥን እየ። እዋ። ምኽንያቱ ስምሲ ካብ ካልእ ሰብ መፍለይ እዩ ኮይኑ ዝስምዓኒ ንዓይ፣ ከም ርድኢተይ ማለት እዩ። ኢትዮጵያ ከዓ እሞ ጎረቤትና እያ፣ ግን እታ ሃገር ወይ ከዓ እታ መሬት እኳ ዋላ ሓንቲ ገበረትና። ነቶም ኣብ ስልጣን ዝመፁ ሰባት እዮም እምበር፣ እታ መሬት ልምዕቲ ዓዲ፣ ለምለም ሃገር እያ፣ ሰብ እንተትረክብ ንምባል እዩ። ስለዚ ኣነ ክቕይራ ኢለ፣ ክቕይራ ኢለ ሓሲበ ኣይፈልጥን እየ። ዋላ ማለት ሲ፣ ሳጓ ወፀካ እንድዩ ኣብ ዝኾነ ነገር ከምዚ ክቕይረልካ። ኣነ እውን ከምዚ ተቃዋሚት እውን ኣይኮንኩን፣ ኣይቃወምን እየ ከም ሰብ። ግን ኣይለግበንን እዩ። ስለምንታይ እንድዒ፣ ዋላ ሳጓ ቁሩብ ግዜ ይኸይድ፣ ዋላ ኣብ መድረኽ ከይተረፈስ ብኻልእ ሰብ ዘላለዩኒ ግዜስ ነይሩ። ግን ኣይለገበትንን ኣጋጣሚ። ስለዚ ኣነ ብኸምኡ እየ፣ ዋ፣ ሮማይ በቃ ኣይትቕየርን እያ እዛ ስም፣ ክርዕማ ወይ ከዓ ክውሕጣ ጥራሕ እዩ ዘለኒ ኢለ። ከምቲ ካልእ ኣስማት ኣሎ እንድዩ፣ ካብ ሃገርና ውፅእ ኢልካ ሮማ ትብል፣ ብዙሓት ብዙሓት ኣሎ፣ ናዝሬት ትብል ኣለዉ መቸስ ካብዚ ናይ ዓድና ወፃኢ። ስለዚ ኣነ ከዓሲ ንኢትዮጵያስ እቶም ኣብ ስልጣን ዝመፁ ደኣ በደልቲ ኤርትራ እምበር፣ ኢትዮጵያ እታ መሬት ወይ ከዓ እቲ መሬት ባዕሉ ኣይተዋግኣናን ወይ ከዓ ኣንፃርናስ ኣይኮነን። እንተሰሪሕካሉስ ለምለም ዓዲ ስለ ዝኾነስ፣ ዋእ፣ እንድዒ ኣይክስታይ ይገብረኒ። ካብ ሜዳ፣ ካብ ሜዳ፣ ካብ ሜዳ ኣትሒዞም እዮም ዝሓቱላ ነይሮም። ኣነ ምሳይ ኣለዉ ገለ መለ ሓለፍቲ፣ ኣብ ሜዳ፣ ካልእ ተዋስኦ እውን ኣብ ሜዳ ነይራ፣ እታ ካልእ ተዋስኦ ብኣ ክጽውዕዋ ፈቲኖም፣ ግን ከም ዝበለቶ ኣይሰመረትን። ግን ዋላ ኣዛዚ ናተይ በቃ ከምኡ ኢሉ፣ በቃ እንታይ ኮይና ዘይትቕይራ ይብለኒ። ብጣዕሚ እዮም ዝጭነቑ። በቃ ኣጋጣሚ ጓለይ እውን ከምኡ ትብለኒ እያ ኣብዝላ፣ በቃ እንታይ ኮይና እያ ኩሉ ግዜ ከምኡ ዘይትቕይራ ትብለኒ። ግን ስም ከም ዝበለቶ እዩ በቃ። ጽቡቕ፣ ጽቡቕ። ትኽክል፣ ትኽክል። እምበር ከምኡ ድዮም ደቅኻ ሕጂ ከምኡ ይብሉ እዮም። እንታይ ኮንኪ ማማ ኣብ ሜዳ ከለኺ፣ ማለት ኣብ ቤት ሰውራ ከለኺ፣ ገለ ከለኺ፣ ገለ ከለኺ፣ እንታይ ኮንኪ ቀይርክያ ገለ ይብሉኒ እቶም ደቀይ። ኣይለገበንን። ስለ ዘይለገበኒስ እንታይ ገይራትኒ እሞኒ? በቃ ውሕጣ እዩ ዘለኒ ኢለ ውሒጠ እየ። ጽቡቕ፣ ጽቡቕ፣ ጽቡቕ። ኣይትጽልእዋ። ሕጂ ለምለም ትኸዳ ኣላ። ግን ለምለም ከዓ ለምለም ብኣጋጣሚ ሲ፣ ትብርትዕ ኣላ። ለምለም ብዝብል ካራክተር ሲ ዳርጋ ሓሙሽተ ዝኾን ካራክተር ሰሪሐ ኣለኹ። ለምለም ትብል እንታይ እንድያ ኣይፈልጥን እየ። እቶም ካራክተርስ ስለምንታይ ከምኣ ለምለም፣ እቶም ዳይሬክተራት ባ ስለምንታይ ለምለም ትብል ትመፅእ፣ ብለምለም የለማለም ትብል ስራሕ ምስ ጀመርኩ ክኸውን ይኽእል እዩ። ዝኾነ ከምዚ ክስታይ ዝሃበንስ ለምለም ትኸውን፣ ለምለም ትብል፣ ለምለም ትብል እንዳ ዝመም ሕጂ ዝነውሐት ከይዳ ኣላ። ዝበዝሕ ሰብ ሕጂ ለምለም እዩ ዝፅውዓኒ፣ ኣቤት ካብ ሎማ ዋላ ሓንቲ ይብልኒ። ስለዚ ተፀሊእኩማ እውን ለምለም ክትብሉ ትኽእሉ ኢኹም። የቐንየልና፣ ጽቡቕ፣ ጽቡቕ። ሕራይ። እኮ፣ ናብ ዓንዳይ ክመጽእ እየ። እንዳዛዘምና ኢና ሕቶታትና። ስጥመት ናትካን ናይ ደቦጭን ኣዝዩ መሳጢ እዩ እሞ፣ እስከ ብጀካ ካብቲ ኣብቲ ኖርማል ናይ ስነ ጥበብ ትሰርሕዎ ንጥፈታት፣ መጀመርያ ምስጢር ናይ ስጥመትኩም፣ ካልኣይ መምህር ጣዕመ እውን ዓንተወይ ትንክፍ ኣቢልዋ ነይሩ። ብጀክኡ ኸ ከምዚ የዕሩኽ ኮንኩም ኢኹም ትስምዑና፣ ኣብቲ ዕለታዊ ንጥፈታት ትፈላለዩ ኮይኑ ኣይስምዓናን ይብሉ ኣለዉ። እስኪ። ዋእ፣ ጆን ንእሽተይ እንዲ፣ ሓደ ሓደ እንታይ ይብሉና መሲልካ? ኣነ ዓብዪ እየ። ዋላ እቲ ዕለተ ምስላፍ ናይቲ ገድሊ ክትብሎ ከለኻ ከማን እየ እዩ። ጆን ሽዑ ኣብ ምንታይ ኣሎ? ጆን ንእሽተይ ቆልዓ እዩ ዘሎ። ሕጂ ወዲ ኣሃዱና ምሳና ዝነበረ ገለ እዩ መስሉ። ሕጂ እሱ ጥራይ ኣይኮነ፣ ዋላ ስራሕ ጥራይ ስለ ዝርኢና ኣይኮነን። ኣንታ ጆን ንእሽተይ እዩ፣ ቆልዓ እዩ፣ ናይ ትማሊ እኳ እዩ ገለ ንእሽተይ ኢኻ፣ ጨጉሪ ጠሊምዎ እዩ። ኣነ ስናን ክጠልመኒ ከሎ ንሱ ጨጉሪ ጠሊምዎ እዩ። ሓደ ብሓደ። ብዝኾነ ምስ ጆን ግን እታ መስለካ እታ ጽብቕቲ ካብ መጀመርያ እቱ ምስ በለ ነዛ ስራሕ ብፍላይ ኣብ እንዳ ዝማም ምስ መጸ ሰጢምና ናይ ኣምላኽ ነገር ደሓር ንፉዕ ርእየዮ። ኣብ ስራሕ ዘለዎ ተገዳስነት ግዜ መጽናዕቲ፣ መጽናዕቲ እንድሕር ዘየጽንዐ ኣልዩ ሸውዓተ ግዜ ክድውለልካ ኣለዎ። ግርማይ ንፈትና ዶ እዚኣ ኣብዚኣ ዶ ንራኸብ ገለመለ ስለ ዝብለካ። ሽዑ ስራሕ እንድሕር የቀራርበካ መፋቐር ባህርያዊ እዩ እምበር። ስለዚ ንመላላእ ኢና እውን ዋላ መምህር ጣዕሙ እውን ከምኣ ትመላለኡ ኢኹም ጽቡቕ። ንመላላእ ኢና እንድሕር ጉድል ኢልና ከምዚ ይብሎ ከምዚ ይብለኒ። ቁሩብ ስራሕ የጽዕቕ እዩ፣ ንፉዕ እዩ፣ ኣብ ኩሉ ስለ ዝፍትን ኣነ ምስለኒ ድሕግዘካ። የቐንየለይ። ሕራይ። ኣብ ባር ኣሜሪካ ኣትዩሲ፣ ዋ፣ እንታይ ንዓኻ ጥራይ ዲና ንርእየካ? ንሓንጣልስ ዘይንሪኦ፣ ስለምንታይ ኢና ዘይንሪኦ ኢለስ፣ ንሱ ዳ ዕቡር እንዲ ካብ ገዛ ዘይወፅእ ኢልዎ። በታ ናይ እንዳ ስዋ። ሕጂ ተዓድመ መስኪርለይ ኣሎ እምበር ምስኡ ዝተጋደልኩ ገለ እዩ ዝመስሎም። በቃ ሓደ ግዜ ምናልባት ሪኦምኒ ኣብቲ ናይ 61 ናይ እንዳ 70 ኣብኡ ሪኦምኒ ኩሉ ግዜ ሕጂ ከምኡ እዩ ዝመስሎም። በቃ ብዙሓት እዮም ዝዛረቡ። ምስኡ ስለዚ ተጋዳላይ። ክብሪ ሃቦም ክሳብ ክንዲ ምንታይ፣ መሰታ ገይሮምኻ። ምንታይ? መሰታ መስፍን ክትከውን ቀሊል ኣይኮነን። ምክንያቱ መስፍን ዓንዳይ ብታይ ይበሃል፣ ብሓቂ ኣብ ገዝኡ ደቁ ገለ ኩሎም ትምህርቲ ንፉዓት እዮም። ኣብ ገዛ ብዙሕ ስጥመት ገለ ንፉዓት እዮም ኣብ ገዛ። ንስኻ ኸዓ ኣብነት ክኾነካ ትኸዶ ሰብ ከኣ ኣሎ። ሕጂ ምውድዳስ ገለ ዘይኮነሲ፣ ኣብ ዝበልክዎ ሰዓት ኤክስፖ ኢና ንኸይድ። ኤክስፖ ከይድና ኩሉ ሰብ በቃ በቲ ድሕሪት ኮፍ ኢልና ኣነ ንሱን ነጽንዕ ክተረና ከሎ። ሕጂ ስጋብ ክንዲ ምንታይ ሕራይ ይብለካ ኣብ ኩሉ ብነብሱ ኸዓ ዕዉት እዩ፣ ዕዉት እዩ በቃ። Thank you። የቐንየለይ፣ የቐንየለይ። ስለዚ ክቡራት ተኸታተልቲ ማራ ኢንተርቴይንመንት፣ እቲ ዝሃብኩሞ ርእይቶ ኣዝዩ ብዙሕ ከም ምዃኑ መጠን፣ ኣብ ቀጻሊ ኣብ ካልእ መደብ እውን ብዝሰፍሐ ክንትንክፎ ኢና። ስለዚ ድሕሪ እዚ ሓጻር መሰጋገሪ ክምለሰኩም እየ። ምሳና ጽንሑ፣ መደብና ቀጻሊ እዩ ዘሎ። Thank you። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ብመጀመርያ ሙሉእ ስምኪ መን ክብል ኣቐዲመ ከመስግን እየ። እንቋዕ ደሓን መጻእክና። ስለቲ ግዜኺ ወፊኺ ግሩፕ ናትኪ ሒዝኪ ምምጻእኪ ኣዝየ የመስግን። እስከ ሙሉእ ስም መጀመርያ፣ ትዕዝብትኺ ብዛዕባ ሰብ ኢሎሞ ከመይ በጠቓላሊ? ሕራይ መጀመርያ ከመይ ውዒልኩም ኩላትኩም? ብሓፈሻ ኸዓ ንመምህር ጣዕመ እንቋዕ ሓጎሰካ፣ ኩላትኩም ተዋሳእቲ እንቋዕ ሓጎሰኩም። ሽመይ ፌበን ኣንጎሶም እበሃል። ብሕጽር ዝበለ ተምሃሪት ናይ መምህር ጣዕመ እየ ኣነ። ኦኬ። ኣብ ዝተፈላለየ ኣጋጣሚ መምህር ጣዕመ ኣብ ዝነበርኩ ኣሃዱ መጺኡ ምሂርና እዩ። ናይ ብሓቂ መምህር እዩ፣ ኣቦ እዩ፣ ኩሉ ነገር ማለት እዩ። ኣነ ብዓቕመይስ ኣብ ስነ ጥበብሲ ንእሽተይ ኣበርክቶ ዘይኮነስ ትምህርቲ ንኽወስድሲ ሓጊዝኒ እዩ። ሰብ ኢሎሞ ከዓኒ ቅድሚ ንመምህር ጣዕመ ምፍላጠይ ዝከታተላ ነይረ። ደራሲኣ ምዃኑ ገለ ፈልጥ ነይረ ብሽም፣ ብኣካል ምስ ረኣኽዎ ብዙሕ ነገራት በቃ ብዛዕባኣስ ቪድዮ ይህበኒ፣ እዚኣ ርኣያ ብለኒ። በቲ ናቱ ተበግሶታት ከዓኒ ንሰብ ኢሎሞስ ዳርጋ ቁሩብ ክፋላት የርእያ ነይረ ቀደም። ስለ ዘመን ነበረ ግን ጽቡቕ ይርእያ ነይረ። ብጣዕሚ ኩሉ ነገራታ በቃ ኣብ ፋሚሊ፣ ሕብረተሰብ፣ ሃገርና ከመይ ክኸውን ከም ዘለዎ ትምህር እያ። ካብ ኩሎም ኣነ ኣብታ ማሲ ዘንቆ ኣብታ ድራማ ወይ ከዓ ከምዚ ደስ ዝብለኒ ንኽሪኦ ጆን ሜራ ብጣዕሚ እየ ዝፈትዎ ናቱ ካስት ማለት እዩ። ኩላቶም ከዓ ኣይ ካብ ዓብዮም ንእሽተዮም ኩሎም ብጣዕሚ እዮም ጽቡቕ ዝሰርሕዋ። ከምቲ ዝበልዋ ከዓኒ 100 ዘይኮነሲ ኣሽሓት ክፋል ክትቅጽል በዓል ተስፋ እዩ ማለት እዩ። የቐንየለይ። የቐንየልና ድማ የቐንየልና። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ደቦጨ ኢሎሚ ትካል ዓጽዋ እዩ መጽዩ። እወ። ተዓጽያ ኢልዋ መፍትሒ ሂብዎ ኣሎ። ኣነ ዝገርመኒ ዘሎ ለይቲ ይረኣየኒ። ከመይ? በቃ ዝኾነ ሰብ ኣረ ዝፈርሕ ዘለኹ ሰበይተይ ንሱ ኮይኑ ይረኣየኒ። ከምዚ ምሳይ ዝውዕል ኩሉ ግዜ ገለመለ ምሻ ኣሎ ዘይፋርገኒ። ኣብ ኩሉ እንዲ ከዓ ኮይኑ። ኣብ ኩሉ ኣብ ኮይኑ። እንዳ ዝማም ኣሎ። ኣብቲ ናይ ዓዲ ኣሎ። ኣብ ናይ ዓዲ ኣሎ፣ ገለመለ ኣብ እንዳ ኣሎ። ዝማም። በረኸት ኣነ ትንክፍ ተቢለዮ። ገንዘቡ ብርክተሉ፣ ሓንጎሉ ረግኣሉ፣ ሓንጎሉ ረግኣሉ። ጽቡቕ፣ ጽቡቕ፣ ጽቡቕ። ስለዚ በረኸት እዩ እዚ። በረኸት። በል፣ ደቦጭ ከይትገድፋ እዛ በረኸት እዚኣ። ክትናገፈካ የብላን፣ ከም ጸበል እያ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ሕራይ። ስለዚ ክቡራት ተኸታተልቲ ማራ ኢንተርቴይንመንት፣ ከምዚ ትከታተልዎ ዘለኹም ኣብ ማራ ኢንተርቴይንመንት ናይ ሰብ ኢሎሞ መበል 100 ክፋል ኢና ንቕጽል ዘለና። እስከ ጽምብል ናቱ ኣብ ምብዓል ንርከብ። ሕጂ ሕቶታት ንተወዳደርቲ ካርድ ሞባይል ጎኒ ጎኒ ከምዚ ዝበልዎ እዞም ኣሕዋት ባህልኻ ንምዕቃብ እንድዩ እቲ ዕላማ። ኣብዚ ድማ ዝተዋፅእ ሕቶታት ኣለኒ። መሳርሕተይ ኣማን ናሽሕ፣ ወዲ ናሽሕ ብጣዕሚ እየ ዘመስግኖ ኣብ ኩሉ ስራሓት። ኣብ ባህሊ ከዓ እሱ ንፉዕ ሪሰርቸር እዩ። ሕጂ ንሰብ ኢሎሞ ዘተኮረ ስራሕ ምስ መፀስ፣ እስከ ብዛዕባ ሰብ ዘበለ ምስላታትሲ ኩሉ ቀርበለይ ኢለዮ። በዚ ኣጋጣሚ እዚ ኣዝየ እየ ዘመስግኖ ንኤማ ሓወይ መሳርሕተይ፣ ክብሪ ይሃበለይ። ጽቡቕ፣ ክንቅጽል ኢና። ብጆሜራ ጥራሕ ከይጅምር በዚ ክጅምር እየ። ኣባ ሓወይ ኣጆኻ፣ ምስላ መልእ እዩ። ሰብ ሎሚ መልሓሱ ዳሽ ዳሽ። ገሪማትካ ዶ? እወ፣ መልሓሱ ዳሽ ዳሽ። ከክልተ ዕድል እየ ክህበኩም፣ ብዙሕ ምስላታት እዩ ዘለኒ። እወ፣ እስከ ፈትን። ኖ፣ ኖ፣ ኣይፈልጣን እየ፣ ግን ክፍትን እየ። ሕራይ። ሰብ ሎሚ መልሓሱ። ኣጆኻ፣ ክልተ እየን እተን ዝምልኣ። ምቁርን። እወ፣ ምቁር። እወ፣ ሰብ ሎሚ መልሓሱ ምቁርን ብዙሕ ምስላ እዩ ሞዲፋይ ዝኸውን። ደሓን ስምዐኒ እሞ ኣነ ክፍትን እየ። ምቁርን መሪርን። ምቁርን መሪርን። ኣይኮነን። ሓንሳብ ጽናሕ ኣሎ። ሕራይ። ሕራይ። 30 ሰከንድ ክበካ እየ። ኣጆኻ። ሰብ ሎሚ ሓግዙኒ ክብሎም ዶ? ፋዚ? ዝመለሰ፣ ፋዚ ሓግዘኒ። ዝመለሰ ክዓወት እዩ። ዋ፣ ኣጆኹ ኩላ። ኣይፈለጥኳን። ሕራይ። መን ይፍትን? ሰብ ሎሚ መልሓሱ ዳሽ ዳሽ። ዝፍትን የለን? ኖ። ኣይኮነትን። ደሓን፣ እዚኣ ከባድ እያ። ሓደ ንፍቕሪ፣ ሓደ ድማ ንወቕሪ። ሓደ ንፍቕሪ፣ ሓደ ንወቕሪ። ሕራይ፣ ኣሎ፣ ኣሎ። ዋይ፣ ኣባ ሓወይ ክትብሎ ዝሓስብ ብዙሕ ኣሎ፣ ንዓ ከምጻልካ እየ። እወ። ሰብን ትውልድን ንዘለዎ ዳሽ ዳሽ። ሰብን ትውልድን ንዘለዎ ዳሽ ዳሽ። ኣጆኻ፣ ኣባ ሓወይ። ትውልድን ንዘለዎ። እወ። ሰብን ትውልድን ንዘለዎ ዓድን ዓውድን ኣለዎ። ዋይ፣ ክትጽብቕ፣ ተመሓይሻ፣ ተመሓይሻ። እዚኣ ተመሓይሻ፣ ዓድን ዓውድን ኣለዎ። ብጣዕሚ። ሰብን ትውልድን ንዘለዎ ዳሽ ዳሽ። ክልተ እንተን ባዶ ቦታ ምላእ። ሰብን ትውልድን ንዘለዎ። ሕጂ እሱ ከም ዘለዎ ፈሊጦምሲ እቶም ሰባት ገለ ክብሪ ይህብዎ ክሕግዘካ። ኖ፣ ኖ። ኖ፣ ኖ፣ ዋ። ክብሪ እዮም ዝህብዎ እቶም ሰባት። ሰብን ትውልድን ስለ ዘለዎ ሲ እሶም ኖ፣ ኖ፣ ሚዛን ወሲኾምሉ ኣለዉ። ሽመትን ክብርን ይህብዎ። ከመይ? ኣይኮነትን ኣባ ሓወይ። ኣይኮነትን። ከመይ እንድሕር ነጊረካ ደኣ እንታይ ክበካ? እዚኣ መፅሓፍ የላ። ኣራ፣ ዮካኻ። እስከ ጆሜራ ሓወይ እስከ ክመፀካ። ሰብን ትውልድን ንዘለዎ ከመዓልካ ይብልዎ። እስከ ሕራይ፣ እስከ ናይ መወዳእታ። ሕራይ። እዚኣ ቀላል እያ። ሰኣን ሕራይ ኣጥፋእኩዋ ናብራይ ዳሽ። ሰኣን ሕራይ ኣጥፋእኩዋ ናብራይ ኢላ መን እያ? ሰኣን ሕራይ ኣጥፋእኩዋ ናብራይ በለት ዳሽ። ሰኣን ሕራይ ትውቃዕ ሰበይቲ ፈጥና። እዋ፣ ሰኣን ሕራይ ትውቃዕ ሰበይቲ። እዚኣ ዝበልጥ እያ ዳና ሓብተይ። ኣጆኺ። ሰኣን ሕራይ ኣጥፋእኩዋ ናብራይ በለት። ዋ፣ ናብራ ኣጥፊኣታ ኣላ። እንታይ ኮይና ኣላ? ፍትሕቲ። እዋ፣ ኣይኮነትን። ኖ፣ ኖ። ኣምፂኣታ። ኣምፂኣታ። ሰኣን ሕራይ ኣጥፋእኩዋ ናብራይ በለት ፍትሕቲ። ዝተፈትሐት ሰበይቲ ሲ ትራንስፈር ግበርዋ፣ ውሽጣዊ ርድድእ ግበሩ። ውሽጣዊ ርድድእ ግበሩ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ጽቡቕ። እስከ መጀመርያ ሙሉእ ስምካ መን ክብል እዛ ሳጓ ትዕብልል ኣላ እሞ፣ እስከ መጀመርያ ሙሉእ ስምካ ትዕዝብቲ ኣብሰብ ኢሎሞ። መጀመርታ ስመይ ምስግና ተኽላይ ዝያዳ ከዓ በታ ሳጓይ ዋርሳይ እያ ዝፍለጥ ማለት እዩ። ኣቐዲሞም እኮ በዓል ጆን ሜራስ ማስተገለ ክብሉ ጸኒሖም ሲ ኣነ ከዓ ምልእ ከብለሎም። ኣንታ ብኣኹም ተሓጒሰ ተደሲተ፣ ኣንታ ብኣኹም ተሓጒሰ ተደሲተ፣ ንዓኹም ብምርካበይ ኣሰይ ኣሰይ ተዓዊተ፣ ዕፉን ሓጋይ እንዲኹም ኣታ ሸወተ፣ ንስኹም ዘይብሉ ጸባይ እኳ ዘይስተ። ሕራይ ካብ ዝቐጺለ ብዘይቀልዓለም ብልቤ ዝብለኩም ዘለኹ እቲ ስራሕ ኩሉ ተኸታቲለ እየ ማለት እዩ። ብሓፂር ግዜ ከምዚ ዓይነት ስራሕ ክስራሕ ከሎ ነቶም ሰራሕቱ ግዜኦም ወፍዮም ብዝተፈላለየ ስራሓት ምኽንያት ማለት እዩ። ብዙሕ ስራሕ ዝስራሕ ኣሎ። ልዕሊ ማንም ድማ ካብዚ ንላዕሊ ክሰርሑ ከለዉ ንዓይ ባህታ ፈጢሩለይ ማለት እዩ። ልክዕ እዩ ናይ በዓል መምህር ጣዕመ ኣረፋይነ ካብ ብርኩታ ክስራሕ ከሎ እቲ ዝነበረ ሓሳባት፣ እቲ ዝነበረ ፍልስፍና፣ እቲ ሽዑ ዝነበረ ስራሕ እሞ ከዓ መስመር ከይበተኸ ክሳብ ሕጂ ከይተሓለለ ክሰርሕ ከሎ ብዘይቀልዓለም ደጋጊምኩም ኣብዛ ዘለኹም ንመምህር ጣዕመ መጀመርታ ድሙቕ ዝኾነ ጭብጨባ ሃቡለይ። ብዘይቀልዓለም። ብድሕሪኡ እውን ኣብ ጎኑ ኮይኖም ከይተሓለሉ ኣብ ዘሎ ጆን ሜራ፣ በዓል ግርማይ ክብረኣብ ኢትዮጵያ ኣላ፣ ካልኦት እውን ኣዕሩኽትና ኣብ ዘለዉ ኣዝዮም ብሉፃት ተዋሳእቲ ማለት ሕጂ ከምዚ ዓይነት ክስራሕ ከሎ እሞ ሰባት ነፍሪ ኣለና፣ ተወዳዳሪ ስራሕ እውን ንሰርሕ ኣለና። ሕጂ ኣነ እንታይ ክብል ግን ንደሊ እቲ ስራሕ ብዘይቀልዓለም ኣዝዮም መምህራን ዝስራሕ ኣሎ፣ ተዋሳእቲ እውን ዝሰርሕዎ ኣሎ። ግን ኣብ ክንዲ ምውዳስ ጥራይ ዝኸውን ሲ እቲ ዝደክም ዘሎ እቲ ዝሰርሕ ዘሎ ስልማት ተዝህልዎ፣ ንኣብነት ደራሲ ንክንድዚ ዓመት ሰሪሑ ኣሎ ተባሂሉ ፍሉይ ሽልማት ተዝወሃቦ፣ ተዋሳእቲ ከዓ ብዘለዎም ኣበርክቶ በቲ ዘለዎም ክሳይ ከዓ ሽልማት ተዝዕደል ነይሩ ዝያዳ ንዓይ ደስ ምበለኒ። ካብ ዝለዓሉ ቀፅልዎ፣ ኣነ ከዓ ተሳታፊ ናትኩም ኮይነ ክቕፅል እየ ኣብ ቀፃሊ። ቃል ኣትየ ኣለኹ። የቐንየለይ ደጋጊመ ማለት እዩ። ሕራይ ጽቡቕ። ናብ ናይ ድምፃውያን ሃገርና ስነ ጥበባዊ ፍርያት ዝሓለፈ ዝተሰርሐ ብዛዕባ ሰብ ኢሎሞ ክንሰግር ኢና ሕጂ። ሰብ ንኸብዱ ጥራይ ኣይኮነን ዝነብር ትብል ናይ ቀደም ደርፊ ናይ መን ድምፃዊ ወይ ድማ ድምፃዊት እያ? ክኾን ዝነብር መን? ኣልኣሚን ዓብደለጢፍ። ዑስማን ዓብደለጢፍ። ኣብ ሓንቲ ጽቐጡ። ኣልኣሚን ዓብደለጢፍ እየ። ኣልኣሚን ዓብደለጢፍ። ተዓወት ኣልኣሚን ዓብደለጢፍ፣ ነብስሄር ኣቦና ኣልኣሚን ዓብደለጢፍ። ስለዚ ብደረጃ ስድራ መሊሶም ኣለዉ። ካልኣይቲ ንሰብ ወኪላ ዝተደርፈት ወይ ድማ ዝተዘየመት ሰብ ኢሎሞ ኣንታ ሰብ ኢሎሞ ሰብ ዝጎደሎ ትብል ንጽል ደርፊ ናይ መን ድምፃዊ ወይ ድማ ድምፃዊት እያ? መን? ሚልዮን እሸቱ። ካርዲ ብሸተቱ። ሕራይ ጽቡቕ። ሓንቲ ምስላ ዶ ክውስኸኩም እዛ ኣብ ኢደይ ዘላ ካርዲ ክውዳእ? ኣጆኹም ሕጉስኒ። ሕራይ እወ። ሕራይ ሕራይ እስከ ንቐጽል። ብዙሕ እንዲ ሰብ ብዘይፈልጦ ይውፅዑ ዳሽ ዳሽ። ሰብ ብዘይፈልጦ ይውፅዑ፣ ወፃዕቲ ይኾኑ ሰብ። ሰብ ብዘይፈልጦ ይውፅዑ ዳሽ ዳሽ። ደሓን ክቕይረልኩም እየ እዚኣ። እስከ ንቐጽል። ገሊኡ ክብድ ይብል እዩ፣ ብጣዕሚ ከቢድ እዩ። ካብ መጽሓፍ ስለ ዝተዋፅአ ክብደት ኣለዎ፣ ብሪሰርች ስለ ዝመፀ። ሰብ መሲልኒ እምኒ ቆንጤ ዳሽ ዳሽ። ሰብ መሲልኒ እምኒ ቆንጤ ዳሽ ዳሽ። እምኒ ቆንጤ። ሰብ መሲልኒ እምኒ ቆንጤ ዳሽ ዳሽ። እወ፣ ሰብ መሲልኒ እምኒ ቆንጤ። ኣማሪሩ እዩ ከምኡ ዝብል ዘሎ፣ ኣማሪሩ። ሰብ መሲልኒ እምኒ ቆንጤ ዳሽ ዳሽ። እዚ ሰብ እዚስ ሰልኪዎ እዩ። በለ፣ ልክዕ በለ። ኣምፂኽያ፣ ኣምፂኽያ እኮ። በለ ብመን? በለ ብመን? በለ። ብራቮ። ሰብ መሲልኒ እምኒ ቆንጤ በለ ብዳሽ ዝሰልከየ። ኖ፣ ኖ። ብበደል ዝሰልከየ እዩ ዝኸውን። ሰብ መሲልዎ እንድዩ እምኒ ቆንጢ ብመን እዩ ሰልኪዩ? ጆሜራ እስከ ብሰብ ዝሰልከየ። ብማዕዳ ብሰብ ዝሰልከየ፣ ብሰብ ዝሰልከየ ኣረብሪብዎ እንዲ ሰብ። ሕጂ ካብ ምሒር ነቲ ሰብ ዝሰልከየ፣ ዝሰልከየ። ሕራይ፣ ናይ መወዳእታ ሕቶ፣ ናይ መወዳእታ ሕቶ። ኣጆኹም፣ ኣጆኹም። ሕራይ፣ ቆልዓን ሰበይትን ዳሽ ዳሽ። ቆልዓን ሰበይትን ሲ ዳሽ ዳሽ። ቆልዓን ሰበይትን ንመን እዮም ዝፈትዉ? ቆልዓን ሰበይትን ንመን ይፈትዉ? ቆልዓስ ምሽ ኣይርስዓካን እዩ፣ ንመን እዩ ዘይርስዖ? ቆልዓን ሰበይትን እስከ ጆሜራ ኣመዓራሪዋ ኣብ ትግርኛ ጌርኩም። ቆልዓን ሰበይትን እስከ መምህር፣ መምህር፣ እዚ ሕቶ ትሕቲ መድረኽ እውን ይወርድ እዩ። ዝሃርሞም ይፈትዉ፣ ዝሃርሞም ይፈትዉ። ትኽክል፣ ትኽክል፣ ትኽክል። ቆልዓን ሰበይትን ወቃቂዖም ይፈትዉ፣ ወቃቂዖም፣ ወቃቂዖም። ስለዚ መምህር ሳሙኤል ካርድ ወሲዶም ኣለዉ። የቐንየልና። ሕራይ፣ ጽቡቕ፣ ክንቅጽል ኢና። ጎኒ ጎኒ እቲ ስራሓት፣ እዚ ሕቶታት ካብ ሪሰርች መጽሓፍ ስለ ዝመጸ፣ ገሊኡ ክብድ ይብል እዩ። መብዛሕትኡ እቲ ንፈልጦ ምስላታት ጥራሕ ኣይኮነን ክመጽእ ዘለዎ። ንእግረ መንገድኻ ከኣ እንዳመሃርካ ክትከይድ ስለ ትደሊ ኢና። ግድን ኣይኮነን ነዚ መልሲ ኩላትና ክንፈልጦ። ምኽንያቱ ንኩላትና ሓድሽ እዩ። ሪሰርች ክሳብ ዝገበርካ ጥራሕ ኢኻ ትፈልጦ። ስለዚ ንእግረ መንገድናስ ክንምህር ስለ ንደሊ እዩ። መምዘኒና ኣይከውንን ማለት እዩ። የቐንየለይ። ስለዚ ንቐጽል። ሕጂ ስዒቡ ዝቐርበልና መደብ እንታይ እዩ ክኸውን? ኣብዚ ቪድዮ ካብቲ ዝሰራሕኩሞ ትርኢት ቪድዮ ክረአ እዩ። ልክዕ ንኣብነት ደቦጭ እንድሕር ኣብዛ ምውሳእ ካራክተር ኣሎ ኮይኑ፣ እታ ቪድዮ ክትውላዕ እያ። ልክዕ እሳ ምስ ተወልዐት ቁርጽ ክትብል እያ። ብድሕሬኻ ዘሎ ዲያሎግ ክቕጽል እዩ፣ ነታ ናትካ ዲያሎግ ዘኪሩ። እታ ናይ ዓንተቦይ ኣብኡ ከለኻ መድረኻዊ እዩ ነይሩ፣ ምቅባል ነይሩ። እዚ ግን ቪድዮ ተዓዘብቲ ክከታተሉ እዮም፣ ንስኹም ድማ ቪድዮ ኣይትዕዘቡን ኢኹም፣ እቲ ቦታ ስእሊ መታን ከይትፈልጥዎ ብድምፂ ጥራሕ ኢኹም ክትከታተልዋ። ስለዚ ኤዲተራት ክህልዉ እዮም። ጎኒ ጎኒ እዚ ስራሕ ድማ ልዕሊ ኩሉ ነዞም ቀረፅትን ካሜራማን ማለት እየ፣ ከምኡ ድማ ኣቀናበርቲ ኤዲተራት ንሰብ ኢሎሞ ክሳብ 100 ክፋል ልዕሊኡ ኣብፂሖማ ዘለዉ፣ ከምኡ ድማ ምስ ኣካያዲ ስራሕ ኣሌክሳንደር ኣዝየ ከመስግኖም ዝደሊ ብሽም እዞም ኩሎም ስነ ጥበባውያን ድምቕ ዝበለ ጣቕዒት፣ እሶም ድማ ኣካል ናይዚ ስራሕ እዮም። የቐንየለይ። ሕራይ ክንጅምር ኢና። ደያኑ ሕጂ ኣብዚኣ ኢኹም ነጥቢ ክትሕዙ። ቪድዮ ትረኣየኩም ኣላ እንድያ? ኤኮ። ንቐጽል። ማክሮፎን ኣነ ክህቦ እየ እቲ ክኣቱ ዝደሊ፣ ልክዕ ከምታ ናይ ዓንተቦይ ኣተዋሳስኣ። ንቐጽል። ንኸይድ። መሰለ እዩ። ናጽነተይ። ሚክ ናትካ እያ። ኣቦየ መብልዒተይ፣ ኣቦየ መጭረሚተይ፣ ኣቦየ ሽኮሪተይ። ስማዕ እስኪ ንስኻሲ እዚ ነዚ ረኺቡ እሞ ኣብቲ ሓጎስ ዘይኣተኻ። ጋጣ ይበል፣ ጽን ኢልካሲ፣ ፍረ ነገር ከይነገርካ፣ ኢልካ ጻንዳ። እስከ፣ እስከ፣ እስከ ንእሽተይ እስከ ደሓን መለለይ። ግን ነጥቢ ትጎድል ኮይና፣ እንድሕር በርቲዓቶ ነጥቢ ጎዲላቶ፣ ካብታ ነጥቢ ዝጎደለቶ መንከሲ ግን ንእሽተይ ትወሃቦ። ነጥቢ ግን ደያኑ ከጉድሉሉ እዮም። ኤኮ። ደሓን እዚኣ ጸርፊ እንድያ ንእሽተይ ወስኸላ። እዋ፣ እዚ ናይ ንዝክሮን ከማን። ኩሉ ሻዕ እዚ ቋንቋ፣ እዘን ቋንቋ እዚአን እዚኣ ተደጋጋሚ ብለኒ እንዲ። እወ። ከውስኮ? መሊስዋ እንድዩ። ኣረ፣ በቃ፣ ዋ፣ ኣብ ገሊኡ ስራሕ ኣዝዩ ስለ ዝበዝሕ። ርዱእ፣ ንቐጽል። ንመን ክበልካ? ኢትዮጵያ፣ ዊንታ፣ ኢትዮጵያ ሕጂ ናባኸያ፣ ማይክሮፎን ሓዝያ። እወ። ዕድለይ እዩ። ዕድለይ እዩ፣ ካልእ ኣይኮነን። ግን ከምዚ ንስኺ ኮርየ ኢልኪ ትሃድምዮ ዘለኺ፣ እንተዝሃድም ነይረ ኣነ ካብ ሕጽኖት ምሃደምኩ። እወ። እሞ ሕጂ ንዓይ እንታይ ትብልኒ ኣለኺ? ናይ መን እያ እዛ ሕቶ? ናተይ ዋላ ናባኺ። ንሳ ትምልሳ ምሽ? እወ። ናትኪ መልሲ እያ። እሞ ሕጂ እንታይ ትብልኒ ኣለኺ? ኮርየ ኢልኪ ትሃድምዮ ዘለኺ፣ እንተዝሃድም ነይረ ኣነ ካብ ሕጽኖት ምሃደምኩ። እወ። እሞ ሕጂ ንዓይ እንታይ ትብልኒ ኣለኺ? ስራሕ ስለ ዘለኒ ኮፍ በሊ ክትሕግዝኒ ኢኺ። ስራሕ ገዛ ስለ ዘለኒ ኮፍ በሊ ክትሕግዝኒ ኢኺ። እስከ ስማዕና። ኮፍ በሊ ገዛኺ ቁረሲ፣ ዝሕገዝ ኣለኒ ክትሕግዝኒ ኢኺ። ሕራይ፣ ንቐጽል። ኣቤት። ግደፎ ጥራይ፣ ሓደ ስልኪ ሒዙ ሓራይ ዶ? ወላ ኣብዚ ጻሕ ይብል። በቃ፣ በቃ። ሕጂ ዶ ኦሮማይ፣ በቃ። ኣልኮሊዛ ተቐይሩ ኣሎ ማለት እኮ። ገጢምካ፣ ሰብኣይ። ኢለኩም እኮ እየ። ንዓይ ግን ምስማዕ ኣቢኹምኒ። ንኸምስል እኮ እዩ መስተ ገዲፈ ኢልና። እምበር መስተ ደኣ ኣበይ ክገድፎ? ኦሮማይ ከኣ ሕጂ ኣልኮሊዛቶ እዩ ኮይኑ። ብጣዕሚ ጽቡቕ፣ ብጣዕሚ ጽቡቕ። ኣራይ፣ ዮኪ ተሪፋትና ኣላ። ኣጆኺ። ባባኻ ጢኖ ተቐይሩ እዩ። ስለዚ ኩላትና ኮይንና ዓገብ ንበሎ። ሓራይ፣ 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 እስከ ኮንካ ንስኻ ዓገብ ክትብሎ? ስምዒ፣ ንማማ ካልእ ጸገም ከየምጽኣላ ምእንቲ፣ ወይ ኣብቲ ላይብረሪ፣ ወይ ከኣ ኣብቲ ጃንት ሻሂ እንዳስተና፣ ኩላትና ኮይንና ትጋገ ኣለኻ ንበሎ። ኣጆኺ፣ ከይትበኺ። ከይትበኺ። ኣጆኺ። ንሕና ግራም ሓደር ዲና ጉዳይና? ትራንስፈር ክትገብርሊ ኢኺ ተቕድሐኪ። እስከ ንእሽተይ ኣስምዓኒ። ኣሰለ? ቅድሚያ ማለት። ስታፍ ኣስምዓኒ። እስከ፣ እስከ። ጃንት ሻሂ እንዳስተና ኩላትና ኮይንና ትጋገ ኣለኻ ንበሎ። ንሕና ግዳም ሓደር ዲና ጎደና ኮይንና ጉዳይና ንዘራረበሉ? ገዛ ኣለና፣ ኣብ ገዛ ምጹ፣ ኣብ ገዛ ኮይንና ጉዳይና ንዘራረበሉ። ናይስ። ኣንታ ሓወይ፣ እንታይ ኢኻ ትዛረብ ዘለኻ? ባባ እኮ ንግሆን ምሸትን ኣብ ገዛናን ምሳናን እዩ ዘሎ። ንሓደ ግዳም ሓደር ወይ ኣብ ጎደና ትረኽቦ ሰብ ኢኻ ኣብ ጎደና ትዛረብ። ኦኬ። ሕራይ፣ ናብ ዊንታ መጺና ኣለና። እስከ በሊ ዳኑ። ካብዛ ገዛ ወፂኡ ካብ ቅድሚ ዓይንና ክኽወል ኢሉ እኳ እዩ። ገዲፈዮ፣ ገዲፈዮ እንዳበለ ተማሸኺኑ። ወይ ዝውርደተኛ። ስምዑ፣ ስምዑ፣ ሎማዓንቲ ሓደ እያ ከተፍልጥ እያ። እወ፣ ሓደ እያ ከተፍልጥ ኣለዋ። ኣጆኺ። ኣጆኺ ዳኑ። ቁሩብ፣ ቁሩብ፣ ቁሩብ እስከ ኣጆኺ፣ ዝክርያ ኢኺ። ኢትዮጵያ እንድሕር ንእሽተይ ኣቕዲሓትኪ ትራንስፈር ትገብርላ። ኣግሪመንት ከእትወክን። ኣፍ ደገ እያ። ኣፍ ደገ እያ። ዝክረ ኣለኹ እታ ቦታ ደኣ። ካባይ ሓሪቅ ምሳይ። ካብዛ ገዛ ወፂኡ ካብ ቅድሚ ዓይንና ክኽወል ኢሉ እኳ እዩ። ገዲፈዮ፣ ገዲፈዮ እንዳበለ ተማሸኺኑ። ወይ ዝውርደተኛ። ስምዑ፣ ስምዑ፣ ሎማዓንቲ ሓደ እያ ከተፍልጥ እያ። እወ፣ ሓደ እያ ከተፍልጥ ኣለዋ። ኣይዘከርክን ደና ሓፍተይ። እስከ በል ብቪድዮ ሃበና። ኣባ ኣነ ክብለላ። እስከ። ዋ። ኣቢ፣ ብላዕሊ ትራንስፈር ገብረልካ እያ 50 ኣባ ሓወይ። ድሓር ማለት። በቃ ማማ ሕጂ ንበዓል ኣቦዶምን ሰናይትን ደዊሉ። ረሲኑ ከሎ። ሕር፣ ሕር ኣባ ሓወይ፣ ኪድ፣ ኪድ፣ ረሲኑ ከሎ። ረሲኑ ከሎ። በቃ ሕጂ ማማ ንበዓል ሰናይትን ኣቦዶምን ደዊልኪ ናይ ገንዘብ ማዕቐብ ግበር ጥራይ ክትብልዮ። እዚ ናይ ገንዘብ ማዕቀብ ኣኻሊ ኣይኮነን። እዚ ንዓይ ናብኦም ወሲዶም ናይ ሰበይቲ ማዕቀብ ክግበረሉ። በቃ እዚኣ ካብ ጽቡቕ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ። ሰብ ሰብ ኢሎም፣ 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 ሰብ ሰብ ኢሎም፣ ሰብ ኢሎም፣ ሰብ።